ኣነ ብጣዕሚ ዝገርመኒሲ እንታይ ናይ ትግርኛ ፕራንክ ብጣዕሚ መፅልኢ እናኾነ ዝመፅእ ዘሎ። ብጣዕሚ ድኹም ግን ትኽእሉ ኮይንኩም ፕራንክ? ሰብ ዝኣኽለካ ምስ ቀጥቀጥካዮ፣ ዝኣኽለካ ምስ ጠሓንካዮ፣ ቂምካ ምስ ተዋፃእካ ማለት እዩ። ፕራንክ እዩ ኣብ መጨረሻ ቪድዮ። ዓርከይ ተረሲዑ ፕራንክ ብኸምኡ ድዩ ተጀሚሩ ኮይኑ? ንሱ ፕራንክ ከምኡ ድዩ? ማስ ኣገባብ ኣለዎ እንዲ ኩሉ ነገር። ካሊእ ኻስ እንታይ ይምልከት? ንሓንቲ ጓል ንፍቕሪ ተሓታ እሞ ኮይስ ተኢላ ሚሽን ፖሲብል እንተዘይሉ ድማ ፕራንክ እዩ። ሪሊ? Are you mad out of your mind? Oh my God. ኣነ ብጣዕሚ መፅልኢ ፕራንካት እንድየ ዝርኢ ዘለኹ፣ በተለይ ኢንተርኔት ድራማ ዝበሃል ኣለካ። ካሜራ ሒዞም ኣብ ቅድሚኻ ከምዚ ይብሉ፣ ብቕድሚኡ ግን እቲ ስክሪፕት ምናምን ተነጊርካ ኣሎ። ካብኡ ከምዚ ኢሉ ኣብ ቅድሚኻ ፕራንክ ግበሮ። ማን ንምንታይ ኢኻ ብግዜናን ብገንዘብናን ትቐልድ ኣለኻ? እቶም ካልኦት ዝቕልዱና ይኣኽለካ? እስኻ እውን መጺኻ ከም ጌርካ ካሜራ ቀሪጽካ፣ እዚ ንእከለ ሓነቅኩዋ፣ ጀበና ኣስበርኩላ፣ መጺኡ ኢሉ ከምዚ ገይሩ ሕዝ ይብለካ እሞ፣ ፍቓደኛ እኮ ኢኻ ክትተሓዝ። ከምዚ ኢሉ ሓንቅካ እሞ፣ በጃኻ፣ በጃኻ። ይህንን ብላ ኣቦ፣ እንታይ እዩ ከይንዛረብ ዶ ፈሪሕና ክንመውት? ዋ! ኣነ ብጣዕሚ፣ ብጣዕሚ ኢኹም ተጽልኡኒ። ካብኡ ከዓ ሕልፍ ሕልፍ ኢልካ በቃ፣ ኣለካ ምሽ ዝሓሸ ቪድዮ ምናምን ትርኢ። ፕራንክ፣ በቃ ከምዚ ዓይነት እዚ ሓይሽ ፕራንክ ትብሎ ድማ ክትርኢ ከለኻ ተስፋ ኣብ ትግርኛ ማለት እዩ፣ ተስፋ ንእሽተይ ተንብር እምበር ኢንተርኔት ድራማ በተለይ ሓደ ሓደ ኣለኹም ሽምኩም ክፅውዐኩም ዘይደሊ፣ ብጣዕሚ ኢኹም ተጽልኡ። በቃ ከምዚ ገይሩ ሒዙ መፅዩ፣ ፕራንክ ገይረያ፣ ፌንት ነቒላ፣ ጉዳይ ድዩ ኮይኑ ብሮ? ብዝኾነ ብጣዕሚ ኢኹም ተጽልኡ። ኣቱም ንዕኦም ትምልከቱ እንታይ ክብለኩም ኢለ ምሕረት የውርደልኩም። ካብኡ ከዓ ሕልፍ ሕልፍ ኢልካ ሓደ ሓደ ቪድዮታት ምናምን ደስ በሃሊ መዝናነዪ፣ ካብኡ ከዓ እቲ ካሜራ ማለት እዩ ብሕቡእ ኮይኑ ሪሊ ፕራንክ ዓይነት ድማ ኣሎ። ካብኣቶም ሓደ ሓደ ቪድዮታት ኣይሰኣኑን። ኣብዚ ቀረባ ሰዓታት ድሕሪ ነዊሕ እዋን ዝለቐቓ ሓንቲ ቪድዮ ኣላ፣ ያዳ ፕራንክ። ንሳ ክንርኢ ኢና። ሕጽር ሕጽር ኣቢለ ዋና ዋና ኢና ክንሪኣ። ሰናይ ጻንሒት። ተመሊስና ኣለና ክቡራትን ክቡራን ቤተሰብ፣ ማይ ፋሚልያንስ። ያው ሙሉእ ትሕዝትኡ ኣብ ያዳ ዩቱብ ቻነል ኬድኩም ረእይዎ። ኣብነ ሕጽር ሕጽር እናበልና ኣብዚኣ ክነሸያይፋ ኢና፣ ምኽንያቱ ኮንተንት ኣለኩም ምሽ ታሪኽ ምስማዕ ምናምን ኣገዳሲ ኣይኮነን። ና ሕለፍ። እሺ። ኦኬ። ዌይት ሚኒት። በቃ ካብቲ ዋና ፖይንት ክንጅምር ኢለ እየ። ሌትስ ጎ። ያው ሕዚ ፍትዋተይ ናብ ሰላም ተስፋይ ዘለቶ ቦታ ኢና መፂና ዘለና። ሰላም ያው ብድሕሪት እያ ዘላ። ከመይ ከም ንገብር ንመኻኸር ኣለና። ሕዚ ፕራንክና ክንጅምር ኢና። ፕራንክ ክንጅምር ኢና ይብል ኣሎ። ዌር ኢዝ ሰላም? ታገቢኛለሽ ወይ? Will you marry me? ተመርዓውኒ። ኦኬ፣ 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 ኦኬ። እቲ ፕራንክ ዓይነት ከመይ ድዩ እኒሄ? በዚ ጎና ብድሕሪቱ እኒሄቶ ሰላም፣ ካብኡ ንሱ ከዓ ነታ ኣፍቃሪቱ ናይ ድራማ ማለት እዩ፣ ንዓኣ will you marry me ክብላ እዩ። ካብኡ ኣጋጣሚ ንሰላም ርእይዋ፣ ሰላም ክትሪኦ ንዕኡ ንሱ እውን ርእይዋ፣ ክራሽ ተፈጢሩ። ሌትስ ጎ። ሰላም ኢኖ ተላዒላ ኔቶ። ኣቋረጥኩ። ድራማዊ። ኦ፣ ኦ፣ ኦ። ስላፕ አረገችው በእናትክ። ሸት። That is amazing። ጽቡቕ ጽፍዒት እዩ። ግን ድምፂ ኣይሰማዕናን፣ ሳውንድ ኢፌክት ውሒድዎ። ፕራንክ እዩ በቃ ገጢሞሞ። ድሕሪ እዚ ፍትዋተይ እዛ ትቐርጸና ዝነበረት እውን ፈሪሓ ምቕራጽ ደው ኣቢላ። እዚ በዓል ገዛ እውን ፕራንክ ምዃኑ ነጊርዎም። ምኽንያቱ ንሰላም ተስፋዬ ዝነበረ ወዲ ሪያክሽን ብጣዕሚ ዘፍርሕ ነይሩ። ተወዲኣ? ቢዩቲፉል ዝኾነት ገርል ኣብዚ ኔት። Anyway, ሰላም is our crush. Okay, let's go. ስቴፕስ ሓሪፍ እያ ከይዳ ነይራ። ኪድ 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 ናብኣ መጀመርያ ንቐደም ገለ ኢላና እሲና ደልናያ ነይርና። እና እንታይ ተሰሚዕኪ ነይሩ? ማለት ዓሚ ኣሸንዳ ተጸበየኪ ፕላኔት ማናጀር ኣጋጣሚ ፕሮሞሽን ሰርሐሎም ኢና ጠብቂሽ ኣልተሳካ። ሮፍናን ሕዚ ብሓደ ክሰርሑ ወት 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 ንሮፍናን ፕራንክ። ኧረ ብሮ፣ ኧረ ብሮ፣ ተው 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 ተው፣ ኣያስፈልግም። ፕራንክ ከመይ ግን ይኸዮ? ፌል ገይረ ግን ደስ ኣይብልን። ዕድመን ጥዕናን ይሃብኪ። ከምኡ ዓይነት ክሬዚ ዝኾነ ኣድናቂ ክጋጥመኪ ይኽእል እዩ። ካብቲ ዝግበር ዘሎ ነገር ካብቲ ኣብ ሪያሊቲ ከጋጥመ ይኽእል እዩ። ጽሉል ማርያም እስቲ ደንጊጽክኒ እኒአ ከስመኒ። ቴንክ ዩ በልያ፣ ቴንክ ዩ በልያ። ፈሪሕካ እኮ እዩ። ግን እቲ ድራማ ሻዊ ተወዲኡ። ፍቕርና ይኸብድ። ክርደን ይካለን። ግን ኣድናቂ የቕይመ ኣለኹ ይበልክን። ፕራንክ ልብል። ኣታ ወዲ ሰላም ግን ትግርኛ ተውግዕ ከላ ማራ ኬፍ ኣለዎ። ኦ፣ ብኣማርኛ ለሚድና ግድና ኮይና እስቲ ትግርኛ ማለት እዩ። ጣፋጭ ነገር እዩ። ካሜራ ዝረኣኸ ይመስልኒ። ከይበኣሳ ኢልኪ። ንስኻ እንታይ ድዩ ዘይጠቕመክን እያ። የዛሬ 8 ዓመት። ኤኒወይ፣ ኣብዚ ኣክል ቪድዮና ያው ሓሪፍ ትዕይንት ክንርኢ ተጸቢና ነርና፣ ግን ከምቲ ዝተጸበናዮ ኣይኮነን። እዛ ትቐርጸና ነበረት ፈሪሓ ኣቋሪጻቶ ብዝብል ቪድዮና ካት ገይርዎ ኣሎ። ኣብ ቀጻሊ ሓሪፍ ቪድዮ ከም ትሰደልና ተስፋ እናገበርና፣ ላይክ ሂብና ኣለና። ላይክ ንዓና እውን ገበሩና ክቡራትን ክቡራን ማይ ቤተሰብ። ያው ሬት ሃብዎ ባዕልኹም፣ ሬት ገብር ኣይክእልን ሕዚ። ኣስ 50 50%፣ ኣይ ጽቡቕ ኣይ ሕማቕ። 50 50%፣ ኣይ ጽቡቕ ኣይ ሕማቕ ሂበ ዘለኹ። ያው 5 ካብ 10 ሬት ሂበ ኣለኹ። ናትኩም ሬት ድማ ኮመንት ጸሓፉለይ ኢኹም። ክቡራትን ክቡራን ማይ ፋሚሊ፣ ያው ናይ ሎማዓንቲ ቪድዮና ብዙሕ እኳ ዋላ ተዘይተሓጎስናሉ፣ ያው ኣብዚ ክነቋርጽ ክንግደድ ኢና። ኣብ ቀጻሊ ቪድዮ ክሳብ ንራኸብ በብዘለኹም ናይ ዓለም ወሰን ሰላም ኩኑለይ። ነዛ ቻነል ሳብስክራይብ ዘይገበርኩም ሳብስክራይብ፣ ላይክ ግበርዋ። ባይ።